ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ናጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻነያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ሙኖ ኣቲ ሕንጢት ሙኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጻሕፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። እወ። እሞ ኣንታ ዮሴፍ ወደይ፣ ሎምሲ ናይ መርዓ መደብ ግዲ ሒዝካ ትመጽእ ትኸውን? ያ፣ ብርግጽ ሓወቦይ፣ ኣምላኽ ከምቲ ሓሲበዮ ዘለኹ ተገይርለይ መደበይ ከምኡ እዩ ዘሎ። ንስኻ ኸኣ ብጸሎት ደግፈኒ ሓወቦይ። ዋ፣ ሕራይ ግረም፣ ጸሎት ቅዱሳን እዩ ዝወደይ፣ ግርም ግርም እምበሪ ጽቡቕ ሓሲብካ። ጽቡቕ፣ ጽቡቕ ሕራይ ዝወደይ። ሓወቦይ፣ ብጣዕሚ ጽቡቕ ገለ ጥራይ ምባል ኣኻሊ ኣይኮነን። መርዓት ናይ ምምጻእ ሓላፍነት ከኣ ናባኻ እዩ። ወለከ፣ ሕራይ፣ ንሕና ዘምጸናልካ ሕራይ ትብል ተኾንካ ደኣ እሞ እንታይ ጸገም ኣለዎ? ዋ፣ ኣነስ ከምዞም ደቂ ግዜ ከይትኸውን ኢለ እየ። ኖ ሓወቦይ፣ ለባም፣ ትምህርቲ ዝጸገበት፣ ፍቕሪ ምንባብ መጽሓፍቲ ዘለዋ፣ ልዕሊ ኩሉ ኸኣ ሃገራ ተፍቅር ሰብ ኢኻ ተምጻለይ። ኣሃ፣ ሕራይ፣ እቲ መልክዕ ወዲ መልክዕ ከየገድሰካ ድዩ? ኖ ዛትማች ሓወቦይ፣ ኣነ ኣብ መልክዕ ገለ ብዙሕ ኣይግደስን እየ። ዶ? መልክዕ ጓል ኣንስተይቲ ዘይማርኾ ወዲ ተባዕታይ ደሊ ኮይኑ? ሓቂ ዶ ተዛረብ ዝወደይ፣ ሓቂ ደኣ። ሓወቦይ፣ መልክዕ እኮ ብዓይኒ ጠማቲ እዩ። ምናልባት እታ ንዓኻ ደስ ትብለካ፣ ንዓይ ግን ዘይክትስሕበኒ ትኽእል እያ። ስለዚ ንስኻ ንመልክዕ ከመይ ከም ትልክዖ ስለ ዘይፈልጥ፣ ኣብዘን ክብለካ ዝጸናሕኩ ነገራት ፎካስ ጌርካ ጥራይ ድለይ። በል ሕራይ፣ ሕራይ፣ ሕራይ። ዋ፣ ክሓስብ ዕድል ክትበኒ ኢኻ። ኣምላኽ ከኣ የገባግበለይ ይኸውን። ዶንት ወሪ ሓወቦይ፣ ከይተጨነቅካ ሕሰብ። ንኸምኡታት ነገራት መዲበ ስለ ዝመጽእ እኹል ግዜ እዩ ዘለኒ። I have enough time ሓወቦይ። ደሓን በል እስኪ፣ ሓንቲ ምጽጽ ዝበለት ደኣ ኮይና እምበሪ፣ ደሓን ደሓሰብክዋ ኣላ ሓንቲ። ሓወቦይ ደሓን፣ ሕጂ ኣይትተሃወኽ። ተዛኒኻ ሕሰብ። ክገድፈካ፣ ብስራሕ ጽውዑኒ ኣለዉ። ዶ? ሕራይ፣ ሕራይ፣ ሕራይ ዝወደይ፣ ኣምላኽ ምሳኻ ኹን፣ ኣምላኽ ምሳኻ ኹን። ቻው ሓወቦይ። ሕራይ፣ ሕራይ፣ ቻው፣ ቻው። እዋይ፣ እንታ ታይ ብረኽቦ ነጊ። እዋይ። ዝወዲ ሓወይ እያ ገይረ ተርእየ ደኣ እሞ፣ እ? እዋ፣ ዕምበባ? እ? ኡፍ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ መንፈስ ቅዱስ። ኣቲ እንታይ ዝበልዎ ዓጀውጀው ደኣ እዩ ወሪሱኒ ሓዲሩ። እይ ደኣ ማማ ደሓን ዲኺ? ከይጸለኺ ዲኺ ሓዲርኪ? እዋይ እንድዒ ለይቲ ምጽላይ ዝጸልየ ባዕ። ግን እንታይ ምዃኑ እዩ ስንባደ ወሪሩኒ ሓዲሩ። እይ ደኣ ማማ እንታይ ዲኺ ሓሊምኪ? ዋይ፣ ትርጉምስ ደሓን እዩ ዝኸውን? እቲ ተካል ዝሓደርክዎ ደኣ ምቕንጣጥ ኣብዩኒ እምበር። ደሓን ማሚ፣ ንሕልሚ ኸኣ ብዙሕ ልቢ ከይተውድቕሉ ኢኺ። ወይለከ መራ፣ ክሓልም ኢልካ ዶ ትሓልም ኢኻ? ባዕሉ እዩ ዝመጸካ እምበር። እሱ ደኣ ጽቡቕ ኣለኹ እንዶ፣ እንተኾነ ግን ብዙሕ ዋጋ ዘይምሃቡሲ ጽቡቕ እዩ ንምባል እየ። ኣነስ ጓለይ ዝሓለምክዎ ኩሉ ስለ ዝኸውንሲ፣ ኦ ጎይታይ፣ ጽቡቕ ኣሕልመኒ ኢለ እየ ዝድቅስ። ማሚ፣ እንታይ ዲኺ ሓሊምኪ? ዋይ፣ ኣንቲ፣ ክትምርዓዊ ግዲ ኮንክስ ሓሚምኪ ትሞቲ እሞ፣ እዋይ፣ ከም ዝመስሎ ኣውያትን ብኽያትን የለን። ከልቅስ ሓዲረ። ኣንስቲ ከጸናንዓኒ ተመጻ፣ ወይከ፣ ዕጭ ፈልቂ። እዋ፣ እሞ እንተ ደኣ ትስሕቂ? ኣቲ ተኸልቅሶ ዝሓደርኩ እንዲ ዝረኣየኒ ዘሎ። ሰላማስ። ኣቲ ስየ ጓለይ፣ ኣቲ ወርቂ ኣልማዝ ጓለይ፣ ኣቲ ፋኑስ ገዛ ጓለይ፣ ኣቲ ተፈታዊት ጓለይ እንዳበልኩ እንዲ ከልቅስ ሓዲረ። ማማ፣ መርዓ እንዲ ትርጉም ሕልምኺ ይፍጠረልኪ። ኣሜን። ኣሜን፣ እዛ ጓለይ ብርኽቲ። በሊ ሳዕስዕ እሞ ስራሕካ ኣይትረስዓ። ይፍጠረልኪ ጥራይ ክልክ። ኣሜን፣ እዛ ጓለይ ብርኽቲ። ኣሜን። ከይደ በሊ። ኣይ፣ ሓራይ ባሪ፣ እዛ ጓለይ ብርኽቲ። እሾኻ ይጋእኪ። ብሩኽ መዓልቲ ግበረልኪ። ሕስብ ውዒለ ሕስብ ተሓደርኩ። እታ መጻጥ ባልደቦይ ጥራይ እያ ነዚ ወዲ ሓወይ ጠሊብዎ ዘሎ ክትበጽሖ ትኽእል። ያ፣ ያ፣ ያ። መጻጥ ጓል ምልጺጥ ስዋ እንኳ ጽላኣኒ። ዋዕ። ካልእ ደኣ ክሓስብ፣ ካልእ፣ ካልእ፣ ካልእ። እወ፣ ምስኣ ምምኻርን ምስኣ ንዓኣ ምጉራሕን ይሓይሽ። ያ፣ ኣብ ትሕቲ ሄለን ጭብ እንተኣትዩ ኸኣ፣ እተን ኣእዳው ተጨቢጠን እተን ቁሩብ ፈይ ዘብለለይ ዝነበረ ክስእነን እዩ። ሄሎ ባባ ዓንዳይ ሽኮር። ሃለው፣ ሃለው፣ ዊንታ ጓለይ፣ መዓር ኣፋ፣ ቀለባ ፋፋ። ትሕሽዎ፣ ትሕሽዎ። እንታይ ክንእዘዝ እሞ? እዋእ፣ ዊንታ ጓለይ፣ ኣብ ጥቓኺ ሰብ ከይህሉ። በይነይ እየ ዘለኹ። ደሓን ዲኹም? ደሓን እየ፣ ደሓን እየ፣ እንተ ዊንታ ጓለይ፣ ንዓኺ ዘገድስ ሓደ በገዳሲ ጉዳይ ደልየኪ ነይረ፣ እንተ ዊንታ ጓለይ። እሂ፣ ሜሪ ደሓነት እንድያ? ኣንቲ ሜሪሲ ደሓን እያ፣ ጽቡቕ ኣላ። ንዓኺ ዘገድስ ጉዳይ ደኣ ነይርኒ፣ ንዓኺ እየ ደልየ። ሕራይ ጽቡቕ፣ መዓስ ክረኽበኩም? ደሓን፣ ኣብ ጣዕመኪ፣ ኣብ ጣዕመኪ ዊንታ ጓለይ፣ ኣብ ጣዕመኪ ርኢኺ ደውልለይ ኢኺ። ሕራይ። ሕራይ፣ ሕራይ፣ ሕራይ። ቻው፣ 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 እዛ ጓለይ። ኣባ ዓንደይ ደኣ ደሓን ድዩ? ኣዘራርብኡ እኮ ናይ ደሓን ይመስል። እንደይ የጸብቆ። መብራት ዓይነይ። ኣዋ። መርሓባ ደቦጨይ። ወይ፣ ወይ፣ ስስዕቲ። ዋ፣ ደሓን ዲኻ ደኣ ካብ ዓይኒ ናብ ከብዲ ገጽካ ትወርድ? ጽንሕ ኢልካ ኸኣ ናብ እግሪ ወሪድካ፣ ኣእጋር ክሰብራ ከይትብለኒ እኮ ፈሪሐ። ህተይ፣ መብራት ዓይነይ ኢለክስ እሕጥ ኣቢልክስ ደቦጭ ክትብልኒ? እተን ኣዒንተይ ጨምጭመናኺ ድየን? ኣንታ ደቦጨይ እንደ ልበይ፣ መርሓባ ደይበልኩኻን። ካብ መርሓባ ዝዓቢ ኣሎ ድዩ? ካብ ጸጉሪ ርእሰይ ክሳብ ጽፍሪ እግረይ ዶ ብሓጎስ ኣይተቐበልኩኻን? ዋይ፣ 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 ንስኽሲ እንቋዕ ናተይ ኮንኪ። ደቦጨይ፣ ደቦጨይ፣ ጽናሕሰይ። እንቋዕ መጻኻ እሞ ሓደ ነገር እንዲ ደኣ ክዕለካ ደልየ። ኣይደሓና እንዲና። ኣጆኻ፣ ደሓን እዩ። ሄለን ጓልና እንዲ ደኣ ብሕልሚ ክትመውት ርእየያ። ክትመውት? እንታይ ክትብሊ ዘለኺ? ኣጆኻ ኣይትሰንብድ። ብሕልሚ ሞት መርዓ እያ። ግርም ይበልዎ ስላሴ። ስለ እስከ ሕልሚ ኸዓ ከም ፈታሒ እዩ እንዲ። ግርም ጌርኪ ፈቲሕክያ ኣለኺ። ደቦይ ትፈልጠኒ ኢኻ፣ ኣብ ነዊሕ እየ ዝሓልም። ዝሓለምክዎ ኸዓ ኣይተርፍን እያ። እሞ ሕጂሲ እንታይ እዩ ድሌትኪ? ኣብ ልብኻ ጽንሓዮ። እዚ ሕልሚ ጋህዲ ተኾይኑ፣ ተረፍ ሓጎስና እየ ዝብለካ፣ ሰብ ዘዛርብን ዘሐጉስን መርዓ ክንገብር ኢና። ኣየ ተራእየኒ፣ እንካታ ተራእየኒ፣ ሽሽ ክብል፣ ዝም፣ ሽም፣ ዝዝ ክብል እምበር ኣታ ተራእየኒ። ያኽልክ፣ ያኽልክ፣ ያኽልክ። ዝሓለምክዮ ሕልሚ ርኢኺ ብኻልእ ሕልሚ ክትካእ ስለ ዝኽእል፣ ድላይካ ሕልሚ እየ ክብለኪ ኣለኹ። 100 ማይ ቤት ዳስ፣ 50 ኣሓ ናይ ባርካ ጌርና ርኢኺ፣ ህቡባት ደርፊ ምፂና ከዓ ርኢኺ፣ ፅቡቅ ጌርና ሽሽ ክንብለሉ ኢና። ፅቡቅ ደቦጨይ። ሃረርታ መርዓ ደቀይ ከምኡ ጌርካ ደኣ ከም ዝድብሶ ግበሮ። ሓንትን ኪያንትን ክንገብራ ኢና። ኣጆኻ። ዋ፣ ኣንቲ ደሓን ዲኺ? ዋ፣ ስሚ እስከ። ሓሊመ ዶ ክትብሊ ዝጸናሕኪ ነሻብ ክዳን ኣብ ጋህዲ ቀይርክዮ። ኣንቲ ብግህዶ ዶ ጓልኩም ሃቡና ዝብሉ መጺኦም? ወይለከ ሎሚ እንተዘይመጹ ጽባሕ መጹ። ሽዑ ነርክበሉ። እቲ 100 ማይ ቤት ዳስን 50 ኣሓ ዝበልኩ ከኣ ተጠንቀቒ፣ ኣብ ሕልምኺ ከይትምዝግብዮ ኢኺ። ዋእ! ኪዳ። እወይ! እሰይ! በቃ፣ በቃ ስለ ዝኾንካ እኳ እዩ ንደቀይ ምዃን ኣብይወን ዘሎ። ኢድካ ስለ ዘይትፈትሕ። ዋይ ብሩኽ መዓልቲ፣ ኣንታ እዛ ሓሳበይ ክትቀንዓኒ እያ ግዲ። እንታይ? መርሓባ። ዋይ፣ ዋይ፣ ዋይ። ኣሰይ፣ ኮፍ እስኪ በሊ። ዋይ ብሩኽ መዓልቲ። ከምዞም ጻድቃናሲ ከይተቋጸርና ተራኺብና። ኣነስ ከምኡ እንድየ ዝብል ዘለኹ። ደሓን ዲኹም ከ? ዋይ ደሓን እየ፣ ደሓን እየ። ንጽቡቕኪ እዩ፣ ንጽቡቕኪ። ዋይ ይበሎ ፈጣሪ። ግርም። ኣንቲ ሓደ ለባም፣ በሊሕ፣ ምሁር ወዲ ሓወይ ካብ ኣሜሪካ መጺኡ ኣሎ። ጽቡቕ፣ እንቋዕ ብደሓን መጸ። እወ፣ ንሀልኪ ንሱ ከኣ ሓንቲ ለባም ብስልቲ ቆልዓ ድለየለይ ስለ ዝበለንስ ኣነ ከኣ ንዓኺ ጠሚተ። ኣቦይ ዓንዳይ ማዕረይ። እወ። ስለቲ ኣኽቢርኩም ብኣይ ምሕሳብኩም ብጣዕሚ እየ ዘመስግነኩም። ግን ንዓይ ብኸምዚ ዓይነት ጥምቱኒ ኢለ ፈጺመ ገሚተዮ ኣይፈልጥን እየ። እንተኾነ ግን እንታይ ደኣ ግንን ዝንን ብሓደ ኣምጺኽየን ደኣ? ተቐዲመ ድየ ዊንታ ጓለይ? ኖ ኖ፣ ከምኡ ማለት ኣይኮንኩን። ከም ትፈልጥዎ ኣነ ክቱር ባህጊ ናይ ደገ ምኻድ እዩ ነይርኒ። እወ። ግን ሕስብ ተበልክዎስ ምኻዱ ኸኣ ትርጉም የብሉን። ስለዚ ብዚ ከም ዓቕመይ ምስ ንዓይ ዝመስል ኣብዛ ምጭውትን ህድእትን ዓደይ እየ ክነብር ዝደሊ በቃ። እሞ እንታይ ጸገም ኣለዎ? ንስኺ ኣብዚኣ ኮንኪ ሓዳር ክትገብሪ፣ ንሱ ኸኣ እንዳተመላለሰ ሓዳር ኣሊ። ኦ፣ እዚ እሞ ኸኣ ካልእ ዝዓበየ ሕማም እዩ። ኣነ ተነጋዲት መርዓት ክኸውን ኣይደልን እየ። ምናልባት ጠቕሊሉ ዝመጽእ እንተኾይኑ ግን ክሓስበሉ። ደሓን ዲኺ ደኣ ቁሩብ መኣዲ ትፍንፍኒ? ኣነ እኮ ንዓኺ ኣቕሪበ እየ ተመንየኪ። እወ እፈልጥ፣ ግን እኮ እሞ ኣቦይ ዓንዳይ መዓረይ ኩሉ ዝተቐረበ መኣዲ ይብላዕ ማለት ኣይኮነን። ስለዚ ኣነ ኸኣ እዛ ዝተቐረበትለይ መኣዲ ጸጊበ ስለ ዘለኹስ ኣይበልዓን እየ ዝብል ዘለኹ። ቻው ጥራይ፣ ብሩኽ መዓልቲ። ዶ ቀደሙን ኣነ ኣይጠዓኹን። ዘይሕሱብ እየ ሓሲበ። ዘይተጸበኽዎ መልሲ ኸኣ ረኺበ። ብቐደሙ ዘይቀናዕካ፣ ቀኒዕካ ዘይሓሰብካዮ ቀይኒንካ ከም ትነብር እዩ ዝገብረካ። ኦይ፣ ይቕሬታ ግበረለይ ኣባይ፣ ይቕሬታ ግበረለይ። ሃይ። ሰላም። ከመይ? ደሓን ዶ? ደሓን ዶ? ከመይ ውዒልካ? ምሳኺ ኮፍ ክብል ፍቓድ ዶ ኸውን? ኦኬ፣ ጸገም የለን። ኦኬ። ታንክ ዩ። ቢንያም ይበሃል። ጽቡቕ ሌላ፣ ሄለን ይበሃል ኣነ እውን። ጽቡቕ ሌላ። ኣብዚ ቦታ ከባቢ ኣርባዕተ መዓልቲ ገለ ኸውን መጽሓፍ ከተንብብ ርእየኪ ኣለኹ። እሞ ድማ ኣብ ሓደ ሰዓት ብምሉእ ተምሳጥ። ጽቡቕ ኣለኻ። ኩሉ ግዜ ካብ ስራሕ ምስ ተፈደስኩ ናብዚ ቦታ እዚ መጽየ ንከባቢ ሓደ ሰዓት ዝኸውን መጽሓፍ የንብብ እየ። እዘን ዝረኣኻኒ ኣርባዕተ መዓልቲ ጥራይ ዘይኮነስ ንኣስታት ኣርባዕተ ዓመት ዝኸውን ኣብዚ ቦታ መጽየ ኩሉ ግዜ እየ ዘንብብ። ዋው፣ ዛትስ ጉድ። እንታይ ዓይነት መጽሓፍቲ ኢኺ ተንብቢ? ኩሉ ዓይነት መጽሓፍቲ እየ ዘንብብ። ብዝያዳ ግን ኣብ ናይ ስነ ልቦና፣ ሳይኮሎጂ ገለ የተኩር እየ። ቬሪ ጉድ። ሰብ ከንብብ ኣለዎ፣ ሓቀይ? ጽቡቕ ኣለኻ። መግቢ ኣእምሮ ምንባብ እዩ። ከምቲ ዘይበልዕ ሰብ ንሕማምን ንጥሜትን ዝቃላዕ፣ ዘየንብብ ድማ ንድሕረትን ድንቁርናን እዩ ዝቃላዕ። ጉድ። ሄለን፣ ምሽ ሓቀይ? ጽቡቕ ኣለኻ ቢንያም። እንታይ መስለኪ ሄሉ? ኣነ ዘንብብ ሰብ ብጣዕሚ እዩ ዘቕንኣኒ። ብፍላይ ከኣ ተንብብ ጓል ኣንስተይቲ። ከመይሲ እታ ንሳ ትዕብዮም ቆልዑ እዮም ዝረኣዩኒ። ሶሪ፣ ኮሊፈኪ። ኣንብቢ። ኦኬ። ኦኬ። እሺ፣ ቴንክ ዩ። ኣም ሶሪ ሄሉ። ቴሌፎን ናምበርኪ ክትጽሕፍለይ ትኽእሊ ብዚኣ? ጸገም የብሉን። ኦኬ። ኦኬ። ኦኬ፣ ቴንክ ዩ። ድውለልኪ እየ። ኦኬ። ቻው። ኦኬ። ወይታ፣ እንታይ ደኣ ደሓን ዲኻ ደኣ ቀልጢፍ ቀልጢፍ ኢልካ ከመይ ኣብዚ ገረረ፣ ሰባ ሰላም በለና፣ ሃባ። እንታይ ከም ኣብዚ ገረረ በራድ ዝኣተወ ቀጠፍ ቀይርካኒ፣ ልበይ ኮ ሸረኽረኽ ኣቢልካያ፣ እንታይ ኸ? እታ ስቕ ኢልካ እስከ ኮፍ በል፣ ስቕ ኢልካ ኮፍ በል። ቁሩብ፣ ቁሩብ፣ ቁሩብ ጸጉሪ ኣይከብደካን? ሕጂ ሓቂ ከተምስል ኣብ ጥቓይ ምስ በጻሕካ ዘብ፣ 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 ዘብ ትብል። ወይ፣ ኣታ፣ ልበይ ክሳብ ዝውተፍ ዘብ፣ ዘብ ኣቢልካኒስ ተመሊስካ ክትገንሓኒ? እንታይ ኾንካ ንገረኒ፣ ኣነ ስራሕ ገዲፈ መጺኤካ። ኪድ እሞ ስራሕካ ግበር። ኪድ፣ ኪድ። ስራሕካ ግበር። ዎ! ሎሚ ንዓይ ትጠቅም ገለ ቁም ነገር ረኺብካ ኣለኻ እምበር፣ ከምዚኣ ጌርካ ኣይምተቐየርካን። ኣንታ ኣበይ ኢልካዮ እምበር፣ ኣበይ ኢልካዮ እምበር፣ ኣንዳ ኩሉ ሻዕ ንዓኻ ዝጠቅምን ዘርብሕን ምስ ሓሰብኩታ። እሞ ተዛረብ ሕራይ። እቲ ዮሴፍ ወዲ ገብረ ሓወይ ካብ ኣሜሪካ መጺኡ ኣሎ። ዋ። ንዑ ደኣ ባምሆ ምሳኻ ከሎ ዶ ይረኸብኩዎ? ወይለ፣ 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 ሓቅኻ እወ። እንታይ ኢላ ረሲዐዮ ደኣ። ዋይ! ቀሊል ዕድመ ዝገበርካ ድዩ ዝመስለካ ዘሎ? በሊዐ ኣይበላዕኹን ክትብል እኮ ሰለስተ ኣርባዕተ ዓመት እኮ እዩ ተሪፉካ ዘሎ። ዝኾነ ናይ መርዓ መደብ ሒዙ እዩ መጺኡ ዘሎ። ግርም፣ ይመርዖ እምበር ቀርኒ ድዩ ደኣ ከውጽእ ኮይኑ? እሞ እናበልካ ጓል ጠምተለይ፣ ንኸኣ ንጓልካ ጠሚተሉ ኣለኹ። ንመነ? ንሄለን፣ ሄለን። ዋ፣ እታ ዓባይ ከላትካ ዊንታሲ እታ ንእሽተይ ክትጥምት፣ እንታይ ኾንካ? ኣንታ ኣነ እውን ንዊንታ እየ ጠሚተሉ ነይረ። እንተኾነ በቲ ንሱ ዝሃበኒ መምዘንታት ሄለን እያ ትበቕዖ። እወ፣ ምህርቲ፣ ምንባብ ትፈቱ ጓል እዩ ዝብል ዘሎ። እሞ እዚኣ ደኣ እታ ሕልሚ ዝበለታ ደኣ። እሞ ደሓን እንተ ገይራትና ከኣ ንሓታ። ደቦጭ፣ ኣነ እኮ ነዚ ዕርክነትና ናብ ዝምድና ክንቅይሮ ስለ ዝሓሰብኩ እየ ከምኡ ዝብለካ ዘለኹ። ወይለ። ሓቅኻ እንዲኻ እሞ፣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ጓል ላምካ ዶ ኣይኮነን? እሞ ነግረካ ኣለኹ፣ ፈቓደኛ እንተ ዘይኮይና፣ ቀልጢፍካ መልሲ ሃበኒ፣ ኣነ ካልእ ሃሰው ክብል። እምበር እዚ ቆልዓ ካብ ፍቓደይ ዝወጽእ ኣይኮነን። ዋይ፣ በል እስከ ሕራይ ደሓን ክላዘብ እስከ። በል ክገድፈካ፣ ኣነ ስራሕ ከፊተ እየ መጺአ። ወይለ፣ ንዓባ ክንዲ ዝኣክል ብስራት ሒዘልካ መጺአሲ፣ ሓደ ሓደ ከይበልካ ዲኻ ትከይድ? ምሸ፣ ወለከ፣ ከጽግበካ እንድየ ብኾፍ ኮፍ በጠበጥ ክሳብ ትኸይድ። ከይደ በል፣ ከይደ። ኣይ፣ ንፋስ፣ ኪድ በል ሕራይ። እዚ ደኣ እንታይ ሕልሚ ራኢ እንድዩ? ኣንታ ጸጋ ዘይብሉ ሰብ እባ የለን። ዋይ መብራት ዓይነ። ጸጋኽ ደኣ ኣይሕልምን እንዲ ግዲ። ብስራት እንድየ ሒዘልካ መጺአ። እሸት ደኣ እሞ ክንጸግብ ኢና እምበሪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደሓን ዲኻ ዳዊንታ ጓለይ ዝን ኢልኪ? እንድዕቲ ማማ፣ ስለምንታይ ግን እቲ ሃረር ትብሎ ነበርካ ክትገድፎ ምስ ወሰንካ ዝመጻካ? ኣይተረድኣንን። እንታይ ክትብሊ ዘለኺ? ምሽ ኣነ ደገ ናይ ምኻድ ሕማም ከም ዝነበረኒ መቸም ትፈልጢ ኢኺ። ወይለከ፣ ሕጂ ከ ገዲፍኪ ድዩ? ምግዳፍ ደኣ ገዲፈዮ። ካብ ድሕሪ ሕጂ ብዛዕባ ደገን ብዛዕባ ናይ ደገ ሰብን ካብ ዝሓስብ ሞት ይሕሸኒ ብዝበልኩሉ ግዜ ግን ናይ ደገ ሰብ ከነመርዕወኪ ዝብሉ ሰባት መጺኦምኒ። እሞ እንታይ ደኣ በልክዮ? ኣይደልን እየ፣ ካልእኩም ድለዩ ኢለዮ። ዶ? ዋ፣ ብዛዕባ መን ድየ ደኣ ሓሊመ? ብዛዕባ ሄለን ዶ ኣይኮንኩን? እንታይ ሓሊምኪ? ዋ፣ ሄለን ጓለይ ሞይታ ሓሊመ። በቃ፣ ኣኺልኪ ብዛዕባኣ ጥራይ ኢኺ ጽቡቕ ትሓልሚ። ንዓይ ግን ኩሉ ግዜ ክምርዖ እንዳሓለምኩ ንሞት ምስ ፈረድክኒ ኢኺ። ኣዴኺ እቲ ቆልዓ? ወይለከ። ዋ። ከመይ ውዒልኪ ገዛና? ከመይ ውዒልኪ ሄለን ጓለይ? ዋ። ዊንታ ደኣ ደሓን ዲኺ? ደሓን እየ። ዋይ፣ እንታይ ክድሕና ኣንቲ እዚኣ? ስኢላ ኩሉ ግዜ ቆልዓ። እንታይ? እንታይ ኣይትበልኒ? ኢሂ፣ ንዓይ ጽቡቕ ዘይሓለምክለይ ኢልኪ ክደንኩንክን ኮርፈፈፍ ትብሊ ዘለኺ። ኢሂ እሞ፣ ዋ፣ ብዛዕባይ ጽቡቕ ስለ ዘይትሓስብን ኣብ ልብኺ ቦታ ስለ ዘይብለይን እምበር፣ ሓንቲ መዓልቲ ጽቡቕ ክትሓልሚ ትኽእልን? ዋ፣ ዊንታ፣ ዒሕ ፍንጭሕ ኢላ ዝወለደትኪ ወላዲትኪ እኮ እያ። ደሓር ከኣ ሕልሚ ክቆጻጸሮ ዝኽእል ሰብ የለን። ድርሰት ስለ ዘይኮነ፣ ከምዚ ክሓልም እየ ዶ ከምዚ ክሓልም እየ ኢልካ ድሕለም ኣይኮነን። ትግደፍና እንዶ፣ ብዛዕባ ዘይትፈትዎን ዘይትፈልጦን ክትሓልም ከም ዘይትኽእል ግን እፈልጥ እየ። ኦ፣ ንስኺ ድላይኪ ሕሰቢ። ኣነ መብራት ግን ኩልኹም ደቀይ ሓደ ኢኹም። እዚ ጉዳይ ከኣ ባዕልኺ ዘበገስክዮ እዩ። ናይ ደገ ሕልመይ ምስ ደምሰስክዎ፣ ንደገ ክወስዱኒ ዝደልዩ ሰባት መጺኦምኒ ኢልክኒ። ከም ዘይትቕበልዮም ነጊርክኒ። ኣነ ኸኣ ብዛዕባ እቲ ብዛዕባ ሄለን ዝሓለምክዎ ዘኪረ። ኢሂ። ሕልምስ ንዓሻ መንገብገቢ ይኾኖ ይብል ጥበበኛ እያሱ ወዲ ሲራክ። ካብ ኣብ ሕልምን ገለን ምእማንሲ ኣብ ሓቅን ክውንነትን ምእማን እዩ እቲ ዝበለጸ። ምሽ ሰሚዕናኪ። ዋይ፣ እንታይ ዝበልዋ ቆልዓ እያ እንተ እዚኣ? እንተ እዚኣ መኣስ እያ ሰብ ክትከውን? ኣንቲ ማማ፣ ንስኺ እኮ ኢኺ ተጋጊኺ። እንታይ ገደሸኪ ብዛዕባ ሄለን ከምዚ ሓሊመ ዶ ገለ ዘብል ኣለኪ? ዋይ፣ ኣነስ ጓለይ ዘዕልል ዘለኹ መሲሉኒ። ሃይ በጃኺ ኢለኪ ክዳን ክቐይር እሞ ምሳሕ ክንቀርብ። ዋዕ፣ ህኮተኛ ዝኾነት ቆልዓ። ዋዕ! ኣንታ ዮሴፍ ወደይ፣ እንታይ ደኣ ምሳሕ እንዳተጸበናካ ደኣ ዘይመጻኻ? ይቕሬታ ሓወቦይ፣ ብሓደ ጉዳይ እንድየ ተታሒዘ ውዒለ። ሶሪ። በል፣ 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 ክትሕጎስ። ኣውሪደ ኣደይበ ንህልካ ከመይ ዝኣመሰለት ጓል ጠሚተልካ ኣለኹ። ደሓን ሓወቦይ፣ ብዙሕ ኣይትሸገር። እንታይ? ይህ ደኣ ሕሳብካ ቀይርካ ዲኻ? ኖ፣ እቲ ናይ መርዓ ጉዳይ ገና ኣብ ቦትኡ እዩ ዘሎ። እሞ እንታይ ደኣ ካልእ? ሓወቦይ፣ ሓንቲ ሰብ ጠሚተ ኣለኹ። ኣንታ ቆልዓ እንታይ ኢኻ ትብል ዘለኻ? ባዕልኻ ትጥምት ተኾንካ ደኣ እንታይ ንዓይ ጠምተለይ ዘብል ኣለካ? ሓወቦይ፣ why you are upset? ንምንታይ ትቑጣዕ? ኣብ መወዳእታ ኣነ ተመርዕየ ምርኣይ ኣይኮነን ዘሐጉሰካ። ስምዓኒ፣ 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 ንዓይ ልኢኽካኒ ዶ ሓቀይ? ያ፣ ብርግጽ። እሞ እንታይ ደኣ ባዕልኻ፣ ስምዓኒ፣ እሞ እንታይ ደኣ ናተይ ከየጣለልካ ደኣ ባዕልኻ ትለኣኽ? ኖ ሓወቦይ፣ ኣነ ደሓን ዝኾነት ሰብ ጠሚተ ኣለኹ። ናታ ጉዳይ እንድሕር ደኣ ደይሰልጥ ተመሲሉ፣ ንስኻ መገድኻ ትቕጽል። ንዓኻ ግን ዘሕርቕ ዘለካ ኮይኑ ኣይስምዓንን እዩ። ስለምንታይ ትሓርቕ? ስምዓኒ፣ ስምዓኒ፣ ኣነ እኮ ንሓደ ኣማንየይ ጓልካ ጠሚተ ኣለኹ ኢለዮ። ሕጂሲ እንታይ እየ ክብል? ምስ ዓርከይ እኮ ንዘለኣለም ኣባቲሕካኒ። ኣይትሓዘለይ ደኣ እምበር፣ እቲ ጌጋ ናትካ እዩ፣ እቲ ጸገም ናትካ እዩ። ፈለማ ንዓይ ክትነግረኒ ነይርካ። ኣነ ርእየ እንተ ፈትየያ፣ እስኻ መገድኻ ምቐጸልካ። ኣታ ስስ ተውጻላ የብልካን፣ ወዓሎ ደኣ ኢልካ እምበሪ። ደሓን፣ ደሓን ሓወቦይ፣ ኣነ ጠሚተ ስለ ዘለኹ፣ ጉዳይካ ሓንሳእ ይጽንሓልካ። ዶ? ሕራይ በል፣ ሕራይ፣ ሕራይ፣ ሰሚዐካ። ዋዕ! እንታይ ይበሃል ደቀይ እዚ? መብራህተይ! ወይለከ፣ ደሓን ዲኻ ደኣ ደጌታት ከናፍርካ ከፊትካ ትኣቱ? ንስኺ ሪኢኺ ኣለኺ ጸጋኺ ዘየለለኺ ክትኮኒ ክትክእሊ ኣለኪ። እንታይ ኢኻ ትብል? ወይ፣ ናይ ሕልሚ ጸጋ ኣለኪ። ኣነ ኸኣ እቲ ሕልምታት ክርኢ ከለኺ ምልክታት ርእየ ኣለኹ። ወይ፣ እንታይ ኢኻ ትብል? ወዲ ሓውና ዓንዳይ ካብ ዓዲ ኣሜሪካ ዝመጸ ዮሴፍ ዝተባህለ ኣሎ። ኢልከ፣ ዓንዳይ ደኣ ከጥዕም ሽሙ። ሕጂ ሲ ርኢ ከለኺ ጥዕይቲ ቆልዓ ደልየ ኣለኹ ስለ ዝበሎ ዓንዳይ ከኣ ንሄለን ጠሚቱ። ዶ? ወይ። እሞ እዛ ቆልዓ ትገብረልና ዶ ትብል? ኣደ እንዲኺ እስኺ፣ ሕራይ ኣብልያ። ዊንታ ጓልና ግን ከተዕገርግረና እያ ዶ ቦጭ? ኣቲ ኩሉ ዕድሉ እዩ ዘለዎ። እንታይ መጺእዋ ተዕገርግር? እንድዕኸ? እንድዕኸ ገለ ኣይትበሊ። ዋ፣ ስማ እስኺ፣ ሕልምኺ ክውን ክኸውን እንተኾይኑ፣ ኣብ ሕልምኺ እምነት ክህልወኪ ኣለዎ። ዓሻ! ሰምዐቶ ዘይብላ፣ ንዓይ እኳ ጽቡቕ ዘይሓለምክለይ ኢላ እንዳዕገርገረትና ደኣ እሞ ደሓን ዶ ትበና ትብላ ኢኻ? ስቕ ትብሊ? ወይ፣ ካልኣይ ትድቅሲ፣ ካልኣይ ትሓልምላ ኻና። ዋ፣ እንታይ ፈተንኡ ሕልሚ ደኣ ኣሎ ዝኸወደይ? ሄሉ፣ መጽናዕትኺ ገዲፍኪ ንዓይ ክትሰምዕኒ ዕድል ምሃብኪ ብጣዕሚ እየ ዘመስግነኪ። ኣነ እውን ንስለ ኩሉ ምቕሉልነትካ ብጣዕሚ እየ ዘመስግነካ። ያ፣ ቴንክ ዩ፣ ቴንክ ዩ። እሞ ብዛዕባ ነብሰይ ክዛረብ ተፍቅድለይ ዲኺ? እቲ ዝዓበየ ጉዳይካ ንሱ ተኾይኑ ንክሰምዓካ ጸገም የብለይን። ምስ ሓያል ሰብ ስለ ዘለኹ ክጥንቀቕ ናይ ግድን ኣለኒ። ኤኒወይ፣ ቅድሚ ብዛዕባ ነብሰይ ምዝራበይ፣ እቲ ንስኺ ብቑዕ ሰብኣይ ትብልዮ ከመይ ዝበለ እዩ? ማለት ካብቲ ዘንበብክዮ ንስኺ። መሰረት ናይ ሕቶኻ ኣይተረድኣንን። ብዛዕባ ብቑዕ ሰብኣይ እንተኾይኑ ኸኣ፣ ካብ ኣነስ ንስኻ ወዲ ተባዕታይ ስለ ዝኾንካ ንስኻ ክትገልጾ ኣይሓይሽን? ኣይ ኖው፣ ግን እቲ ሓደ ጾታ ምስቲ ካልእ ጾታ ሓደ ኮይኖም ዝነብሩ ካብ ኮነ፣ ማለተይ ሰብኣይ ንሰበይቲ፣ ሰበይቲ ከኣ ንሰብኣያ እቲ ክኾኖ ዘለዎ፣ ክመስሎ ዘለዎ ጽቡቕ ጌራ ክትገልጾ ትኽእል እያ ዝብል እምነት እዩ ዘለኒ። ያ፣ ጽቡቕ ኣለኻ። ግን ደሓን ሓራይ ንሕቶኻ ንምምላስ፣ ብቑዕ ሰብኣይ ዝበሃል እዘን ሓሙሽተ ነገራት ዘማልአ ክኸውን ኣለዎ ዝብል ጽሑፍ ኣንቢበ ነይረ። ኦኬ። ንሰን ከኣ ቀዳማይ ዘይንቕነቕ እምነት ዘለዎ፣ ካልኣይ ሰራሕተኛ፣ ሳልሳይ ስድርኡ ዝኹስኩስ፣ ራብዓይ ድማ ሰበይቱ ዝከናኸን፣ ሓምሻይ ድማ መምህር ስድራ ቤቱ ዝኾነ ክኸውን ኣለዎ ዝብል ኣንቢበ ነይረ። ዋው፣ ብጣዕሚ ጽቡቕ ኣገላልጻ። በል ኣነ ኸኣ ሓንቲ ሕቶ ክሓተካ። ኦኬ። ንምንታይ ኢኹም ደቂ ተባዕትዮሲ እታ ንዓይ በዓልቲ ቤተይ ክትከውን ዝመርጻሲ ከምዚ ዓይነት ስታይል ናይ ጨጉራ ወይ ኣከዳድናኣ ከምዚ ክትከውን ኣለዋ፣ ቅርጻ ወዘተ እንዳበልኩምሲ ኣብ ደጋዊ ትርኢት ጥራይ ትግደሱ? ያ፣ መብዛሕትኦም ደቂ ተባዕትዮ ከምዚ ንስኺ ዝበልክዮ እምነት እዩ ዘለዎም። ናትካ እምነትከ? ናተይ ኣጠማምታ ፍሉይ እዩ። ማለት ኣነ ኣብ ውሽጣዊ ጽባቐ እየ ዘድህብ። ብደጋዊ ትርኢት ጓል ኣንስተይቲስ ኣይትማረኽን ኢኻ ማለትካ ድዩ? ኖ፣ ከምኡ ማለት ኣይኮንኩን። ንደጋዊ ትርኢት ጓል ኣንስተይቲ ፊክስ ምግባር እቲ ዝቐለለ እዩ። ከመይ? ዋእ፣ ጽቡቕ ክሪኣ ተደልየ፣ ጽቡቕ ክዳን እገዝኣላ። ዋላ እውን ጸጉራ ጽቡቕ ተመሽጡ ክሪኦ እንተደልየ፣ ኣብ ዝበለጸ እንዳ ቢዩቲ ሳሎን ወሲደ ጸጉራ ከጸብቖ ኣለኒ። ዋላ እውን ከምኡ ቅርጻ እውን ጽቡቕ ክኾነለይ ተደልየ፣ ኣብ እንዳ ጅም ክወስዳ ናይ ግድን ኣለኒ። ስለዚ ውሽጣዊ ጽባቐ ግን ናታ ጥራይ እዩ። ዋው፣ ብጣዕሚ መሲጥካኒ። Thank you very much ሄለ። ግን ሄሉ፣ ምናልባት ተሃዊኸ ክኸውን ይኽእል እየ። ባት ንልብኻ ምስማዕ ጽቡቕ እዩ። በቃ፣ I don't know why ኣብ ልበይ ኣቲኺ ኣለኺ። ኣባህላኻ ኣይተረድኣኒ። በሊ፣ ኣባህላይ መታን ክርድኣኪ፣ ሕጂ ብዛዕባ ነብሰይ ክዛረብ። ኣነ ካብ ደገ እየ መጽየ። ቀንዲ መምጽኤይ ከኣ መርዓ እዩ። ከምቲ ኣቐዲመ ዝበልኩኺ፣ ብውሽጣዊ ጽባቐ እየ ዝማረኽ። ብፍላይ ከኣ ከምዚ ከማኺ ተንብብ ጓል ኣንስተይቲ ብጣዕሚ እያ ትማርኸኒ። I'm sorry፣ ተህዋኽ ከይትህሉ። ማለትሲ ንክተጽንዓኒ ግዜ ከድልየካ እዩ። ሄሉ፣ ዋላ እዚ ትብልዮ ዘለኺ ዘረባ እውን እኮ መግለጺ ውሽጣዊ ጽባቐኺ እዩ። ሕጂ ንዓይ እዚ ኩሉ ሃንደበት ስለ ዝኾነ፣ እዝን እትን ክብል ክኸብደኒ እዩ። ንኽሓስበሉ ግን ግዜ ክትበኒ ኣለካ። ኦኬ። እዝን እትን ክብል ኣይክእልን እየ። Don't worry፣ ጸገም የለን። ኦኬ፣ thank you። ኦኬ። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። ስለዝስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ኣታ ደሓን ዲኻ ደኣ ጎሰስ ትብል? ዋይ፣ ክፍል ዝገበታ ስንእንእ ትብል ከምዛ ሕማቕ ደርሆ። ጣኸ፣ ጣኸ ኾንካ። ኣንታ ደቦጭ ሓወይ። እዋ፣ ኣንታ ደሓን ዲኻ ጣኸ ኾንካ? ኣይደሓናን ዲና? ኣንታ እታ ዘምለቆልካ ቃል ቆልዓ ኣይደሓንን። እ? እንታይ እሞ ክንገብር? ቆልዓ ክልተ ሻዕ ዛሪብና። ዳ! ደሓን በል። ንዓባ እሞ ክፈል ሓንሳእ። እንታይ ኮ ክፍለልካ? እንታይ ክደግመኒ? ንሓዋሩ ናባይ ገጽካ ከይትቐርብ እብለካ ኣለኹ። እወ፣ ከይትቐርብ። ኣንታ ደቦጭ። ኣንታ እብለካ ኣለኹ፣ ነጊረካ ኣለኹ። እወ፣ ከይትድውል ነጊረካ ኣለኹ። ኣንታ ንዓባ እሞ። ኣነ ነጊረካ ኣለኹ እብለካ ኣለኹ። እስኻ ናባይ ገጽካስ ከይትድውል እብለካ ኣለኹ። ንሓዋሩ ናባይ ገጽካ ከይትቐርብ እብለካ ኣለኹ። ከይትቐርብ እብለካ ኣለኹ። ምዃን ሓቁ እዩ። ካብ በሲሮም ዝኾልፉኻ ኣብ ጎዲም ካራ እንተዝሓርዱኻ እዩ። ቆልዓ ጉድ ጌርካኒ፣ ጉድ ጌርካኒ። ነዚኣ ክትገብር፣ ነዛ ናይ መዋእል ዕርክነትና ክትበትኽ ዶ እንታ ካብ ወጻኢ ሃገር ተላኢኽካ መጺኻ? ስራሕ እቶም ርጉማት ጸዓዱ ሒዝካያ ኣታ። እዋይ። ኣይ ደቦጭ ኦሮማይ ዝረኺቡ ደኣ እሞ እንታይ ክብል? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሉ። ዋ። ሄሉ። ዊንቱ። ኣንቲ ሄሉ ሓፍተይ፣ እንታይ ደኣ ኾንኪ ዝን ኢልኪ? ደሓን እየ፣ ስቕ ኢለ እየ። ደሓን ከም ዘየለኺ ደኣ እንሀለ እንዶ ገጽኪ ነግር። ሓቅኺ እንዲኺ ዊንታ ሓፍተይ። ሓደ ከቢድ ሓሳብ ሒዙኒ ጸኒሑ ብኸምኡ እየ። እሞ እንታይ ንሓፍትኻ ዘይንገር ድዩ? ከምኡ ዘይኮነስ፣ ሓደ ናይ ደገ እንድዩ ንሓዳር ዝሓተኒ ዘሎ። ዋው! ቤላ፣ እንኳዕ ሓጎሰኪ። ናይ ብልብኺ ዲኺ? ኣነ ደኣ እሞ ንስኺ ዓባይ ሓፍተይ ከለኺሲ ከመይ ኢለ ክውስን ኢለ እንድየ ተጨኒቐ ጸኒሐ። ናይ ሎካል ተቓጢብኪ ነይርኪ ተትኾኒ፣ ሓቂ ዘረባ ምቐናእኩ ነይረ። ናይ ባራ ግን ካብ ውሽጢ ልበይ ኣርሒቐስ ባራ ኢለ እየ። ብኣይ ከይትስከፊ። ናይ ብልብኺ ዲኺ? እወ፣ ብርእሰይ ኣብ ዝሓስበሉ ዝነበርኩ ግዜ፣ ብጉዳይ ደገን ብሰብ ደገን ኣዝየ እየ ዝቐንእ ነይረ። ሕጂ ግን ንድምጺ ልበይ ክሰምዕ ምስ ጀመርኩ፣ ኣብ ግጉይ ርድኢትን ሕማቕ ሓሳብን ምንባረይ ተረዲኡኒ እዩ። ዊንታ፣ እንታይ ማለትኪ ኢኺ? ሓንቲ ጽሕፍቲ ምስ ኣንበብኩ እየ። ካብ ብርእሰይ ምሕሳብ፣ ንድምጺ ልበይ ክሰምዕ ከም ዘለኒ ተማሂረ። እንታይ ትብል ጽሕፍቲ ደኣ? ሓደ እዋን፣ ሓደ ኣብ ገምገም ባሕሪ ዝነብር ሰብ፣ ንዕለታዊ ናብርኡ ጥራይ ዝኾኖ ገፊፉ ክምገብ ዝረኣየ ሃብታም ነጋዳይ እንታይ ኢልዎ መሲሉኪ? ሕራይ እስከ ቀጽሊ። ስምዓኒ እንዶ፣ ስለምንታይ ኢኻ ኣብዚ ሰፊሕ ጥቓ ገምገም ባሕሪ ከለኻሲ ንዕለታዊ ናብራኻ ጥራይ ዝኸውን ትገፍፍ? ኢልዎ። ጽቡቕ፣ ብድሕሪኡ ኸ? እዋ፣ እንታይ ደኣ ክገብር? ኢሉ። ብዙሓት ዓሳታት ብምግፋፍ ትነግድ ኢሉ። እቲ ገፋፊ ዓሳ ኸኣ ብድሕሪኡ ኸ? ብድሕሪኡ ደኣ ትህፍትም። እሞ ብድሕሪኡ ኸ? ብድሕሪኡ ኸኣ ትሕጎስ ኢልዎ። ወይ ገፋፊ ዓሳ ደኣ እሞ እንታይ ኢሉ መሊስሉ? እታ ንልበይ ዝመልአት መልሲ ሕጂ እየ ክነግረኪ። እንታይ ኢሉ መሊስሉ መስለኪ? ኣነ ሕጂ እውን እንተኾነ ሕጉስ እየ ዘለኹ። ንስኻ ግን ኪድ እሞ ንሓጎስካ ብቕርሺ ድለዮ፣ ንድምጺ ልብኻ ክሳብ ዘይሰማዕካ ግን ንሓጎስካ ከቶ ኣይክትረኽቦን ኢኻ ኢሉ መሊስሉ። ስለዚ ሓጎስ ስፍርኣ ኣብ ውሽጢ ልብና ካብ ኮነሲ ካብ ደገ ወይ ካብ ሰብ ደገ ከም ዘይረኽባ ተማሂረ እብለኪ። ዊንታ ሓፍተይ ገለ ዓይነት ዛንታ እምበር። ኣነ ግን ነዚ ወዲ እኮ ናይ ደገ ስለ ዝኾነ ኣይኮነን ብሂገዮ። ግን ሳብስታንስ ዘለዎ ሰብ እዩ። ማለት ትሕዝቶ ኣለዎ። ንስኺ ከምኡ ዓይነት ሰብ ከም ዘይኮንኪ እሞ ይኣምን እንዴ። ስለዚ ብኣይ ስኽፍ ኣይበልኪ። ንድምጺ ውሽጥኺ ከም ትሰምዒ ኸኣ ርግጸኛ እየ ሓፍተይ። Thank you, thank you ዊንተይ። ስኽሲ። እሞ ናይ ሎማዓንቲ ዘሐጎስክኒ እንዳ ሻሂ ዘይምጋበዝኩኺ ነይረ። እንታይ ጌርክዮ ዶ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ድበጨ፣ ደሓን ዲኻ ደኣ ሎም ለይቲ ክትብል ሓዲርካ? ደይለ? እንታይ ደሓን ኣሎ ኢልኪ ኢኺ? ኢሂ እንታ፣ ደሓን ኣይኮንናን ዲና? ስሚ እስከ፣ ብዛዕባ ሄለን ዶ ካልኣይ ግዜ ሓሊምኪ ኢኺ? ዶ፣ ጉዳይ ፍሒለ ዳታ። እዚ ቆልዓ ኣይፈተወን ይብለኒ ኣሎ ዓንዳይ። ኦይ፣ ባዕላ መምጽኢት ደርፊ፣ ባዕላ መጥፊኢት ደርፊ ዝብልዎ ደኣ ከምዚ እንድዩ። ቀደሙ መን ከብዱ ጠዊቕዎ ተዛሪብካ? ኣቲ ንሱሲ ጽቡቕ እዩ ሓሲቡ ነይሩ ምዃን ደኣ ኣብይዎ እምበር። ዋይ፣ ነዛ ኣይሰለጠትን ክብለኒ እኳ ርኢኺ ኣለኺ፣ ብኽንደይ ከብዱ ማይ ሓቒፉ። ደሓን፣ ደሓን። እተን ቀጨጭን ደቀይ ዕድለን ብዓንዳይ ኣይውሰንን እዩ። ከምኡ ኢልና ስኽ ኢልና እኳ ኣለና። ረስኽ ኢልና ንበልዕ ኣለና። እንታይ ጸገሙ ደኣ በሃል ዝወዲ? ኣብቲ ሕልሚ ደኣ ገለ ዝረሳዕክዎ ነገር ኣለኒ እምበር፣ ኮነን ተረፈን ስለ ሓደ እዋን። ዋ፣ ንስኺ ኸ ደኣ እንታይ ክተጉረምርሚ? ኣታ ወደይ ምስ ነብሰይ እየ። ዋእ። እሞ ብልዒ። እንታይ እዩ ዘብልዕ ነጊርካኒ እሞ ክበልዕ። ኣነ ሓቅኺ፣ እንታይ ከ ዘብልዕ ኣለዎ እዩ? ኣብልዕኒ የብልዕ ኣለኪ። ሻሂኻ ስተዮ። ኣይሰትየን እየ። ዋእ። ወይ፣ እዚኣ እኳ ርኢኺ ነታ መውረዲ ነዚኣ። ከመይ ድየ ጉየ ዘለኹ? ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄለይ፣ ኣነ እታ ልበይ ዝምነያ ስለ ዝረኸብኩ እናሻዕ ሕጎስ ኣለኹ። ሓቂ ምዝራብ ኣነ እውን እንተኾይነ ኣይፈልጥን እየ። ቀልጢፈ እየ ማዕጾ ልበይ ከፊተልካ። ሰልሞይ እንተኾንካ ከምኡ እዩ። ብዝኾነ ሄለይ፣ ኣነ ግዜ የብለይን። ስለዚ ናብ ገዛኹም ዓበይቲ ሽማግለ ጓልኩም ሃቡና ዝብሉ ሰባት ክሰድድ ሓሲበ ኣለኹ። ኦኬ፣ ጽቡቕ። ከምቲ ባህልና ኢና ኸኣ ክንገብር ዘለና እኮ። ያ፣ ኣነ እውን ከምኡ እየ ዝኣምን። ቢኒ፣ መርዓና ከመይ ከመይ ክኸውን ኢኻ ትደሊ? ከም ድላይካ ሃነይ በቃ። እሞ ከምቲ ኣነ ዝደልዮ እንድሕር ኮይኑ፣ ኣነ ቢኒ እንታይ ይመስለካ? ኣብ ቃል ኪዳን ደኣ እምበር ኣብ ጋማ ወፍርታት ክገብር ኣይደልን እየ። What do you mean? ኣባህላኺ ኣይተረዳእንን። እንታይ ይመስለካ ቢኒ? ኣነ እዚ ንመርዓ ዶ ገለ ተባሂሉ ዝወጽእ ወጻኢታት ብጣዕሚ እዩ ዘሕዝነኒ። ንፕሪ ዌዲንግ ዶ ገለ መለ ኢልካ ተውጽኦ ወጻኢታት ጠገለ ዝበሃል የብሉን። ስለዚ ናብቲ ንመዋእል ዝቐጽል ቃል ኪዳንና ምርኩስ ዝገበረ ወፍሪ ክንገብር ኢና ዝደሊ። ያ፣ ብጣዕሚ ጽቡቕ ሓሳብ እዩ። እንተኾነ ግን ሕብረተሰብና ይቕበሎ ዶ? እወ፣ ንሕና እቲ ንሕና ክንገብሮ ዝግበኣና እንድሕር ተረዲእና፣ ወሰንቲ ናይ ህይወትና ንሕና ስለ ዝኾንና ጸገም የብሉን። ኣነ ኸኣ እዚ ቬሎ ጌርካ ዶ፣ ገፊሕ ዳስ ጌርካ መርዓ ገለ መለ ብዙሕ ባህጊ የብለይን። እዚ መዓልታት ወላ ሳምንታት ዝኸይድ ናይ ጋማ ምድላዋት ትርጉሙ ፈጺሙ እዩ ዘይርድኣኒ። Now I got you honey። ኣብ ሓሳብ ተሰማሚዐ ኣለኹ። ኦኬ፣ thank you። ስተ በል። ዋ፣ ማማይ፣ እንታይ ደኣ ኾንኪ? ተጸሊእኪ ድዩ? ኣይተጸላእንን፣ ስቕ ኢለ እምበር ቀጨውጨው ኢሉኒ። ዋ፣ መርዓ ጓል እናሓሰብኪ እባ ቀጨውጨው ኣይተምጽኢ። ኢልኪ፣ እንታ ጓለይ ክትምርዓውለይ ደሊኺ ዲኺ? ደሓን ናተይ ደኣ ኣብ እዋኑ ክኸውን እንዴ? ዋ፣ ካልእ ደኣ ናይ መን? ናይ ሄለን እምበር። ኦይ፣ ናታ ዲኺ? ኢሂ። ናታ እንተኾንክስ ተሪፉ እዩ። ኣንቲ ማማ፣ ኣነ እኮ ትማል ዘዕለለትኒ እየ ዝነግረኪ ዘለኹ። መን ኣዕሊላትኪ? ሄለን ጓለይ ባዕላ? እወ፣ ባዕላ ከምኡ ኢላትኒ። እታ ዓንዳይ ድማ ጻላ ድዩ ትብል ጓለይ? ክላእ። ኣብ ዓንዳይ ደኣ ንዓይሲ ጎቦ ጎቦ ኢሎም ነጊሮምኒ ነይሮም እንድዮም። ናይ ባራ ተኾይኑ ግን ኣይደልን እየ ኢሎም። ባዕላ ዝተላለየቶ ወዲ እየ ዝብለኪ ዘለኹ። ዶ ይበልዎ እቶም ስላሴ፣ ይበልዎ እቶም ስላሴ፣ ንዕበሊ፣ ንዕበሊ፣ ጽቡቅ ገይሩ ክፍኽሰና ቡን ግበርልና እዛ ጓለይ። ተስ በሊ፣ ተሲ። ወይ፣ ጥዑም መዓልቲ። ግደፈ፣ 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 ግደፈ። በቃ፣ በቃ። ዋ። ሄታ፣ ሄታ ዘይሓፍር። ሕጂ ከ እንታይ ደሊኻኒ ኢኻ ጸዊዕኻኒ? ይቕረ በለለይ ክብለካ ኣንታ ደቦጭ ሓወይ፣ ይቕረ በለለይ ክብለካ። ኣንታ ደቦጭ፣ ኣነ ደኣ ኩሉ ሻዕ ወየ ደኣ ቆልዓ ጉድ ገይርና እምበር፣ ኣነ ደኣ ልበይ ቀልበይ ዓይነይ ደኣ ናብ ደቅኻ ምስ ወደቐ እንዲ እንታ። ኣታ ሕጂ ንዓይ ኣይትቀባጥረለይ ይብለካ ኣለኹ። እንታይ ደሊኻኒ ጸዊዕኻኒ? ኣንታ ደቦጭ ሓወይ፣ ካባኻ ሓሊፎም ናበይ እየ ክብል? ናበይ እየ እሞ ክብል? ኣንታ ንስኻ ተዛረብ ጥዑይ ጌርካ፣ እንታይ ኢኻ ደሊኻኒ እብለካ ኣለኹ። ኣነ መመሊሰ ጸሊኤካ ኣለኹ። እንታይ ዝበሃል ጸገም በሃል ደቂ እዚ። እሞ እቲ ወዲ ሓወይ ጓል ረኺቡ ስለ ዘሎሲ ጓልኩም ሃቡና ክንብልሲ ከተሰንየኒ እየ ደልየ። ውይ! ኣንታ ዘይሓፍር ድሙ ይትኹነለይ በጃኻ ኢለካ መመሊስካ ንስኻ ልበይ ከተቑስል ዲኻ ትቃለስ ዘለኻ? ኪድ እንዶ ደቂ ሓወቦኻ ሒዝካ ከይድካ ብጻሕ እብለካ ኣለኹ። ሓሳዊ! ኣንታ ንዓባ ንዓ። ችድ፣ ችድ፣ ችድ! ኣንታ ደቦጭ እንታይ ደኣ ኾንካ ኣንታ? ኣንታ ንዓባ በጃኻ። ሓሳዊ ኢለካ። እዋይ፣ እንታይ በሃል ደቀይ እዚ? ዝሓርቀን ኣብዛ ልቢ እትይዋ። እንታይ ደኣ ክከሓሓሰ ወደይ እዚ? ሄለን፣ ሄለን። ኣቤት ማማ። ንዒ እስኪ ሄለን ጓለይ። እስኪ ኮፍ በሊ። ደሓን ዲኺ? እስኪ ኮፍ በሊ ብዛ ጥቓይ እሞ። ስምዒ እስኪ ሄሉ ጓለይ። እንታይ ሓድሽ ነገር ኣሎ ድዩ? ንምንታይ? ዋ። ብዛዕባ እቲ ትማል ዘዕለልክንኻ፣ ኢሂ ተሪፉ ድዩ? ኣቲ እንታይ ኢኺ ንስኺ? ሳርፕራይዝ ዝገብሮም ቁሩብ ደይ ትጽበዪ? ዋ፣ ስለምንታይ ትነግርዮም? ቴላ ሓፍተይ ማራ እንዲ ሓጒሰ ኮይነ። ኣቲ ሄሉ ጓለይ ሓቂ እዩ ዝብሎ ዘሎ? ወይ፣ ብሩኽ መዓልቲ። እሰይ። እሰይ፣ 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 እሰይ። ኢሂ ደኣ ባባ፣ ደሓን ዲኻ? ደሓን እየ፣ ደሓን ከኣ ኣይኮንኩን። እንታ ደቦጨይ፣ ብዓንዳይ ዲኻ? ብእወ፣ ከምዚ ዝበለ ዘይሓፍር ሰብ እኳ ርእየ ኣይፈልጥን። ኢሂ ባባ። ኣንቲ ፈለማ ጓልካ ደሊና ጓልካ ሃበኒ ኢልኒ። ኣይ ሰሙን ኣይ ሳልስቲ ከኣ ገዲፈዮ ኣለኹ ኢሉ። ሕጂ ከኣ እዚ ንወዲ ሓወይ ጓል ረኺበሉ እሞ ናብቶም ስድራሲ ጓልኩም ሃቡና ክንብል ከተካይደኒ ኣይብለንን። ዋ፣ ኣንታ ባባ እሞ እንታይ ጸገም ኣለዎ ድዩ? ሰብ ሓስብ ኣምላኽ ፍጽም ዶ ኣይኮነን? ኩሉ ትሓስቦ ነገር ከኣ ይኸውን ማለት ኣይኮነን። ኣሽንኳይዶ ዝወጠንካዮሲ ዝሓዝካዮ ከማን ወድቀካ እዩ። እዋ፣ ሓቃ ኣላ ሄሉ ሓፍተይ። ደሓር ከኣ ኣባይ፣ እቶም ኣባይ ዓንዳይ ከምጽዎ ዝሓሰቡ ዘይኮነሲ፣ ካልእ ኣምላኽ ዝሓሰቦ ዓቢ ጉዳይ ይጽበየካ ኣሎ፣ ተዳሎ። መን እዩ ክመጸና? እንታይ ክመጸና? ባባይ ትሰንብድ፣ ማማ ድማ ቅልል በሊ ኢኺ። ጽባሕ ሰንበት ጓልኩም ሃቡና ዝብሉ ጋይሽ ክመጹኹም እዮም። እሰይ። እዋይ ብሩኽ መዓልቲ። ኣንቲ ብሓቂ ብሓቂ ካብ ናይ ሰብሲ ናይ ኣምላኽ ይሓይሽ። ይሓይሽ ወደ ውጨይ። ባባ፣ ንስኻ ምስ ዓርክኻ ኣይትባእስ፣ ናብቲ ወዲ ሓዉ ድማ ኣካይዶ ኢኻ። ባባ ዓንዳይ ድማ ምሳና ውዕሉ። ኣምላኽ ባዕሉ ዝሓይሽ ካብ ገበረ ደኣ ኣነ እንታይ ገዲሽኒ ደኣ ንዓንዳይ እቕረብለሉ። ሓቂ ኣላ ስምዓያ። ጽባሕ ሰዓት 10 ድማ እቶም ኣጋይሽ ክመጹና ስለ ዝኾኑ ክንዳሎ ኣለና። ኢልኪ፣ ከም ብሓደ ኣፊት ገለ መለ ከይገበርና ድዮም ህሩግ ክብሉና? ኦ ማማ፣ ናትኩም ግደ ምሕጓስ ጥራይ እዩ። ኩሉ መደባትና ምስኡ ተዘራሪብና ወዲእናዮ። ከም ብሓደ ኣፊት እዚ ጥራይ ኢልና ክንጸንሖም? ኣንቲ ማማ፣ ንስኺ ቡንኪ ጌርኪ ጥራይ ተቐበልዮም። ካልእ ዝኾነ ገልጠምጠም ኣየድልየናን። እሞ እንታይ ስለ ዝሰኣና ደኣ ከም በተኻት ክንሕሰብ ክንድዚ ሒዝና? ዋ፣ ኣነስ ካብ መን ደኣ ሓመቐ ኣነ? ሓቂ እኮ ጽቡቕ ኣሎ። ደሓን፣ ዋላ ኪሎ ስጋ ኣጸባብቕ ኣቢልና እዚ ግን ንስራሕ። በጃኹም እንዶ ስምዑኒ፣ እቲ መደብ እኮ ናተይ እዩ። ስለዚ ብጅባኹም ምሕሳብ ገዲፍኩም በእምሮኹም ክትሓስቡ ጀምሩ። ዶ? ዎ፣ እሞ ከምዚኣ ጌርና ክንሕዛ። ኦይ፣ ኣንታ ሕጂ ኸ ክናገር ድዩ ደዊሉ? ሃሎ ደቦጭ። ሄሎ ዓንዳይ። እንታ ደቦጭ፣ ደሓን ዲኻ? ኣምላኽ ዝሓይሽ ገይሩ ስለ ዘሎ ይቕረ ኢለልካ ኣለኹ። ናብታ ዝበልካኒ ጉዳይካ ድማ ከካይደካ እየ። ሕራይ፣ ሕራይ ደቦጭ ሓወይ። ሕራይ፣ ደሓን በል ደሓን። እሞ ጽባሕ ሰዓት 9 ኣብ ገዛ ጽንሓኒ እሞ ብኡ ንእግረ መገድና ክንማላእካ። ዶ? ጽባሕ ደኣ ሰዓት 10 ኣቢሎም ዝመጹና ኣጋይሽ ኣለዉ እንዶ? ወይ ምጻኒ ክብለካ እዩ ሓሳበይ። እሞ ደሓን፣ ዋላ እቲ ናትካ ጉዳይ ውድእ ኣቢልና ደሓር ናብቲ ናይ ዮሴፍ ናይ ወዲ ሓወይ ከኣ ንኸይድ። ጥራይ እንኳዕ ኣምላኽ ሓጎስ ብሓጎስ ገበሮ። እወ፣ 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 ተመስገን፣ ተመስገን፣ እወ፣ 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 በቃ ከምኡ ይሓይሽ፣ በቃ። ጽባሕ ክጽበየካ እየ። ሕራይ ቻው፣ ሕራይ ቻው። ወይ፣ ወይ፣ ሕራይ። ዘይትብሩኽ መዓልቲ፣ ኣታ፣ ተመስገን። ተመስገን። ኣንቲ ሄለን ጓለይ፣ እዞም ስድራ ደኣ እንዳመን ይበሃሉ? እንዳ ገብረ እዮም ዝበሃሉ። ስሙ ኸ? ሽሙ ደኣ ቢንያም። ዶ፣ ኣነ ኸኣ ዮሴፍ ገብረ ከይከውን ኢለ እኮ እየ። ክሽነ ዶ ክጸንሕ ኣነ? እወ፣ እወ፣ ተዳሎ። ሕራይ ዘመደይ። ትኽኢላ ኣለኻ። ሄለን ደኣ ብዘይካ ናይ ፖሊስ እያ ሰጥበልኪ፣ ንዓታ ትኮፈል ጀበይ። ኣጋዳ ደቦጭ። እውይ፣ ዓንዳይ ቃሪ ክልክ ምሳና ኣርፍድ ኢለ እንዴ? መጽለይ፣ መጽለይ። ዓንዳ። ኣለኹም ዶ? ዓንዳ። ሄይ። መርሓባ። መርሓባ። ዓንዳ። መርሓባ፣ መርሓባ፣ ገጽ ዝፈትዎ ረአና። ኣሰይ፣ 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 ኣሰይ። ኤይ፣ ከኣ ኣለኻ። ደሓን ዶ ቀኒኹም? ሰላም። ሰላም ዮሴፍ ወደይ። ከመይ ኣለኻ? ደሓን ዶ ኣለኹም? ደሓን ዲኻ? ኣየ። እስኪ በሉ። ከመይ ኢልካ ቀኒኻ? ከመይ፣ ከመይ ምድላዋት? ቀኒና? እንታይ ደኣ? ኣጋይሽ ደኣ ኣይደንጎዩን? ዋ፣ ንጽበዮም ኣለና። እወ፣ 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 እወ። ይምጹና ደኣ። ቀልጢፍና እዛ ጉዳይ ክንውድእ ኣቢልና ስታብታ ናህና ኸኣ ክንከይድ። ወይ ግርም። ሓወቦይ፣ እወ። ካልእ ጉዳይ እኮ የብልናን። እዚ ገዛ እዚ እዩ። እታ ሰብ ከኣ ሄለን እያ። ስለዚ ካብዚ ቤት እዚ ወጻኢ ንኸዶ ገዛ የለን። ያ ሄለን እያ። እንታይ ኢኻ ትብል ዘለኻ እንታ? እዛ ሄለን ናይ ሄለን ጓልና? ያ፣ ሄለን ናተይ እያ። ዋ፣ እንታይ ኢኻ ትብል? እዚኣ ደኣ እሞ ቀዲመ ባዕለይ ድየ ሓርየልካ ኣይነበርኩ። ያ ሓወቦይ፣ ልብና እኮ ሓደ እዩ። እዋይ ተመስገን። ኣንታ እዚ ኣምላኽ ዶ ባዕሉ ወቂጡ መሪሑ ኣትዩና? ዋ፣ እዚ ደኣ ዮሴፍ ደይኮነን ስሙ። ንሳ ትብል ዘላ ኸኣ ቢንያም እዩ። ከመይ ከመይ እዚ ጉዳይ እዚ ንዓይ ኣይተዋሓጠለይ። ከመይ ጌርካ ክልተ ስም ሒዝካ ተላሊኻዮ? ከምኡ ኣይኮነን ደቦጭ። ሄይ። ዋ፣ እቲ ዮሴፍ ዝብል ወለዱ ዝሃብዎ ናይ ጥምቀቱ ሽም እዩ። እዚ ግን ርኢኻ ኣብቲ ዘለውዎ ዓዲ፣ ከምቶም ኩሎም ዜጋታት ኣብ ዝቕመጥዎ ዓዲ፣ ክኣትዉ ከለዉ ናብቲ ዓዲ ርኢኻ ኣለኻ፣ ወረቐት ሒዞሞ ዝኸዱ ብኡ እንድዮም ዝምዝግብዎም። እወ። እቲ ቢንያም ዝብል ሽም ኣብኡ ብኸምኡ ዝተመዝገበ እዩ። ያ። መጸውዒ ናብቲ ዓዲ ጥራይ። ሓቁ ንሓቁ። ዋ፣ እምበር ዮሴፍ። ከመይ ከመይ እያ እዛ ጉዳይ እዚኣ? እንድዒ፣ ተመስገን፣ ተመስገን ኣምላኽ፣ ተመስገን ኣምላኽ፣ ዕርክነትኩም ናይ ልቢ ምዃና ሎሚ ፍሊጠ። ፈለማ እኮ እሞ ኣቦይ ዓንዳይ ንዓይ እዮም ኣማፂኦምለይ ነይሮም። ኣነ እዛ ጉዳይ እዚኣ ፈፂማ ኣይተዋሕጠተትለይን ዘላ፣ ባላ ክትርድአኒ ኣይከኣለትን። ኣንታ ደቦጭ፣ ሰብ ይሓስብ ኣምላኽ ይፍፅም ገይርዎ። እወ፣ ዝምድናና ከዓ ረጎደ። ዋይ ጉዳም እምበሪ፣ ኣነን ደቦጭን እኮ በዚ ወዲ ሓወይ ኣበጊሱ ዳሕራይ ባዕሉ ዝተተሓሓዞ ተቐራሒና ኢና ነይርና። ደሓር ግን ርእየ ክልኺ ኣምላኽ ጥዑም ከምቲ መብራት ዝበልክዮ ዕርክነትና ናይ ብልቢ ምዃኑ ስለ ዝፈልጥ ነልኪ ባዕሉ ተዓራሪዎ። ወ፣ ኣተዓራሪዎ ወ፣ ወረ ግርም ገይሩ ጸጋጊንዎ። ወ፣ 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 ዋ፣ ኣንታ እሞ፣ ዋ፣ እሞ እታ ጓልና እባ፣ እታ ጓልና እባ ርኢና፣ ኣምፁልና እባ እታ ጓልና። በል እስከ ትዳያ እስከ። ወ። ሄለ። ወይ፣ እንታ ጓለይ ጸዊዐ ሓፍትኺ። ወይ፣ እስኪ ሓፍትኺ። ኪዳ ኣምፅያ እስኪ፣ ኣምፅያ። ዋይ ጉዳ። ኣንታ? ዋይ ብሩኽ መዓልቲ። ኣላ ባዕሉ እኮ እዩ ዝመርሐካ። ዋይ። ዋይ ጉዳ። እንታይ ዝመሰሉ ሃንደበት ደኣ ኢሉ። ኣሰይ። ወይ። እሲ ዘጓለይ። ወዳይ ተኸ። የለይ ጓለይ። ወይ ጉድ። ኣሰይ፣ ኣሰይ፣ ኣሰይ። ዋይ ጉዳ። እሞ እዚ ኣምላኽ ናይ ኢኻ፣ እዚ ኣምላኽ ጥዑም፣ ነዚ ልብታትና ሓጎስ ብሓጎስ ምልእልእ ካብ ኣበሎሲ ናብ ጉዳይና ንእቶ እምበሪ። ሶሪ ሓወቦይ፣ ክኾልፈካ እየ። ቅድሚ መዓልቲ ሕጸ ገለገለ ምባልና፣ ኣነን ሄለይን ተረዳዲእናዮ ብዘለና መሰረት፣ ሕጸና ጽባሕ ሰንበት ክኸውን እዩ። እ? ያ፣ ጽባሕ ሰንበት ክንገብሮ ኢና። ሓወቦታታን ኣኮታታን ከ እንታይ ማለት እዩ ጽባሕ ሰንበት ኢልካ ብትኽ ምባል? እ? ንሕና እንዳመን ዲና ንሕና ከ? ሰብና ከ? ቤተሰብና ከ? ከመይ ኢሉ ጽባሕ ሰንበት ክኸውን? ኣነ እውን ኣብ መንጎ ክዛረብ ይቕሬታ ደፊረ ክኸውን ይኽእል እየ። ግን ኣነን ቢንን ብዝተዘራረብናሉ መሰረት፣ ኣብ መርዓ ዝወጽእ ብብልዕን መስተን ዝጠፍእ ኩሉ ትርጉም ዘለዎ ኮይኑ ስለ ዘይተሰማዓና፣ ሕጸና ኹን መርዓና ብሕጽር ዝበለ ኣጽብብ ኣቢልና ኣብ ቤተክርስትያን ኬድና ቃል ኪዳን ክንኣስር ተሰማሚዕና ኢና። ኣይከውንን እዩ። እቲ ቤተ ቤት እንዳኸድኩ ዝዕደሞ ዝነበርኩ ኸ? ንሱ ደኣ ማይ ከም ዝኣተዎ ሕሰቦ፣ ወይ ካብ ናተይ ትእክቦ። እንታይ ይበሃል ደኣ እዚ ብሓደ ኣፊቱ? ከም ሓያ? ሓያ እንድያ ጓለይ። ዋ! ዋ! እንታይ ክብለና? ሰብ ከ እንታይ ክብለና? ኖ፣ ኖ፣ ሶሪ። እቲ ሓቂ ኩሉ ሄለይ ጠቒሳቶ ድዩ? ኣነ ኸኣ እቲ ኣብ መርዓ ክወጽእ ዝሓሰብክዎ ወጻኢታት ንዕኡ ቁሩብ ውስኽ ኣቢለ ብሽም ጓልኩም ሓደ ስቴሽነሪ ክኸፍት መዲበ ኣለኹ። ውራያትና፣ መርዓታትና ጠንቂ ድኽነትና ንኸይኮኑ ንጠንቀቕ ምስ በለትኒ እየ ነዚ ዓቢ ሓሳብ ሓሲበ። ብጣዕሚ ከኣ ተሓጒሰ። ፓው! እሞ ንዓ ዝመስል ትካል እንዲኻ ደኣ ከፊትካላ። በል ዘውጻኻዮ ይተክኣልካ። ዋ፣ እሞ ካን ከይሳዕሳዕና ከይተሓጎስናስ ደኣ ክትውዳእ? ኣንቲ መብራት ሓጎስ ደኣ ካብ ሕጂ ደይ ንጅምሮ ከምዚኣ ኢልና ሪአ ከለኺ። ተሸብሸብ ደቦጭ፣ ተዓጠቕ መብራት፣ ተሰዊንታ። ዘይከምዚኣ እንታይ ደልየ ከምዚኣ። እዚኣ እውን ትጽንሃልካ። እዚኣ እውን ኣብታ ዓባይ ናይ ሕጸና መዓልቲ ኣብኣ ኢና ንገብር። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ።